ኣብ ፊልም ዓለም ዝኾነ ዓይነት ገጸ ባህሪ ሒዝካ ክትዋሳእ ትኽእል ኢኻ። ከም ናይ ኣምላኽና ኢየሱስ ክርስቶስ ኮንካ ክትዋሳእ ግን እምብዛ ከቢድ እዩ። መብዛሕትኦም ተዋሳእቲ ድሕሪ ናይ ፊልም ስእሊ ነቲ ዝውክልዎ ገጸ ባህሪ ወይ ካራክተር ገዲፎሞ እዮም ዝኸዱ። ጂም ካቪዘል ግን እቲ ዝተላበሶ ገጸ ባህሪ ኣብ ህይወቱ ነዊሕ ግዜ ከም ዝጸንሐ ይዛረብ። ንሱ ኣብቲ ብሜል ጊብሰን ዝተዳለወ ዘ ፓሽን ኦፍ ክራይስት ወይ ሕማማት ክርስቶስ ዝብል ፊልም ተዋሲኡ ነይሩ። ኣብ ግዜ ምልዓል ስእሊ ዘጋጠሞ ነገር ድማ ክሳብ ሕጂ ምግላጹን ምርድኡን ኣይተኻእለን። ሜል ጊብሰን ነቲ ኣብ ታሪኽ ሆሊውድ ሓደ ካብቶም ኣዘራረብቲ ዝኾኑ ፊልምታት ንምስራሕ ንጂም ካቪዘል ምስ መረጾ፣ ንካቪዘል ዓይኒ ዓይኑ እናጠመተ፣ "እዛ ፊልም እዚኣ እንተ ደኣ ሰሪሕካያ፣ ምናልባት ኣብ ሆሊውድ ዳግማይ ስራሕ ዘይክትረክብ ትኽእል ኢኻ። ስለዚ ነዚ ክትፈልጦ ይደሊ። ኣነ ድማ ተሓታቲ ክኸውን ኣይደልን እየ" በሎ። መልሲ ካቪዘል ግን፣ "ኩሉ ሰብ መስቀሉ ክጸውር ተጸዊዑ እዩ። ባዕልኻ ብፍቓድካ እንተዘይኣልዒልካዮ ድማ ክጭፍልቐካ እዩ" በሎ። ጊብሰን ድማ ብሱቕታ ተዋሕጠ። ካቪዘል ኣቐዲሙ ብዝሰርሖ ናብ ዝለዓለ ደረጃ ይድይብ ነይሩ እዩ። ኣብ ዘ ቲን ሬድ ላይን፣ ፍሪኩዌንሲ፣ ከምኡውን ዘ ካውንት ኦፍ ሞንቴ ክሪስቶ ዝብል ፊልምታት ዓቢ ስም ኣጥርዩ እዩ። ጊብሰን ኣብ መጀመርያ ዘይጠቐሶ ሓደ ነገር ግን፣ ካቪዘል ጸኒሑ ባዕሉ ዝገለጾ፣ ነቲ ገጸ ባህሪ ክላበሶ ከሎ ዕድሚኡ 33 ዓመት ገይሩ ነይሩ። ጀማሪ ፊደላት ስሙ ኢኒሻልስ ድማ JC፣ ጂም ካቪዘል ነበረ። ልክዕ ከም ናይ ጎይታና የሱስ ክርስቶስ ጄሰስ ክራይስት ወይ JC። እዚ ኣጋጣሚ እዚ ከም ዕድል ዘይኮነስ ከም ጻውዒት ኮይኑ እዩ ተሰሚዑ። ጊብሰን እቲ ፊልም ብቋንቋታት ኣረማይጥ፣ ኢብራይስጥን ላቲንን ክቕረጽ ምዃኑ ድማ ነጊርዎ ነበረ። ስእሊ ኣብ ዝውሰደሉ ዝነበረ ቦታ ዘጋጠመ ነገር ግን ካብ ምውሳእ ንላዕሊ ነበረ። እቲ ቀረጻ ኣብ ኢታሊ እዩ ነይሩ። እቲ ቀዳማይ ዓቢ ፍጻመ ድማ ስብከት ከረን ኣብ ዝሰኣለሉ ዝነበረ ግዜ፣ ካቪዘል ኣብ ርእሲ ሓደ ጎቦ ደው ኢሉ ከሎ ብበርቂ ወይ ብመብረቕ ብቀጥታ ተሃርመ። እቶም ኣብኡ ዝነበሩ ሰባት ካብ ክልተ ወገን ርእሱ ሓዊ ክወጽእ ከም ዝረኣዩ ገሊጾም። ኣብ ናይ ምግራፍ ግዜ ድማ ሓደ ካብቶም ተዋሳእቲ ብጌጋ ንሕቖ ካቪዘል ወቕዖ። 14 ኢንቺ ወይ ድማ 35 ሴንቲሜተር ዝኸውን ድማ ስግኡ ተቐደደ። እቲ ስቓይ ኣዝዩ ከቢድ ብምንባሩ ምስትንፋስ ክሳብ ዝስእን ድማ ኮነ። ካብኡ ብተወሳኺ ኣስታት 70 ኪሎ ግራም ዝምዘን መስቀል ኣብ ርእሱ ወዲቑ መልሓሱን መንጋግኡን ብኸቢድ ሃሰዮ። እቲ ኣብ ፊልም ዝርአ ካብ ኣፉ ዝወጽእ ደም ድማ ናይ ብሓቂ ደም እዩ ነይሩ። እዚ ኩሉ ግን ምስቲ ኣብ መስቀል ተሰቒሉ ከሎ ዘጋጠሞ ብፍጹም ኣይወዳደርን እዩ። እቲ ናይ ስቕለት ስእሊ ኣብ ኣዝዩ ዝሑል ንፋስን ከቢድ ቁርን ዝነበሮ እዩ ነይሩ። ብሰንኪ እዚ ድማ ናይ ሳምቡእ ረኽስን ኒሞንያ ከምኡ ድማ ሃይፖተርሚያ ኣጋጠሞ። ክልተ ኣእዳዉ ተገቲሮም ስለ ዝነበሩ ጸጋማይ መንኮቡ ብተደጋጋሚ ይምንዛዕ ነበረ። ሓኪም ህርመት ልቡ ምስ ዓቀኖ ካብዚ ንንየው ምቕጻል ማለት ሞት ምዃኑ ኣጠንቀቖ። ኣብቲ ግዜ እቲ ኢየሱስ ክርስቶስ ባዕሉ "ኣዝየ ቀሪበካ ኣለኹ" ኢሉ ከም ዘዛረቦ ካቪዘል ይገልጽ። ኣብቲ ህሞት ድማ ልቡ ኣቋረጸት። ነፍሱ ካብ ኣካላቱ ተፈልያ ነቶም ሓካይም ክሕክምዎ ከለዉ ኣብ ልዕሊኦም ኮይኑ ይርእዮም ከም ዝነበረ ይዛረብ። ኣብቲ እዋን ዘጋጠመ ሰላም ድማ ካብ ዝኾነ ነገር ንላዕሊ ምዃኑ ይገልጽ። ድሕሪኡ ናብ ህይወቱ ተመሊሱ፣ እቲ ስቓይ ድማ ብኡ ንብኡ ተመለሶ። ብሰንኪ እዚ ዝኣተዎ ሕማም ድማ ክሳብ ክልተ ናይ ልቢ መጥባሕቲ ክገብር ተገዲዱ። እቲ ፊልም ኣብ 2004 ምስ ወጸ 612 ሚልዮን ዶላር ኣእትዩ ዓቢ መኽሰብ ኣኻዕበተ። ንካቪዘል ግን ሆሊውድ ከምቲ ጊብሰን ዘጠንቀቖ ማዕጾ ረገጠሉ። ይኹን እምበር ካቪዘል ኣብ እምነቱ ጸንዐ። ድሕሪ ነዊሕ ዓመታት ኣብ 2023 ሳውንድ ኦፍ ፍሪደም ብዝብል ፊልም ዳግማይ ተመልሰ። ኣብ ሚያዝያ 2025 ካቪዘል ንኻልኣይ ክፋል እታ ፊልም ሪዘሬክሽን ይዳሎ ከም ዝነበረ ገሊጹ ነይሩ። ጾምን ጸሎትን እናገበረ ድማ ይጽበ ከም ዝነበረ ሓበረ። ይኹን እምበር ኣብ ጥቅምቲ 2025 ኩሎም ተዋሳእቲ ከም ዝተቐየሩ ተሓበረ። ሜል ጊብሰን ንካቪዘል ብሓደ ፊንላንዳዊ ተዋሳኣይ ቀየሮ። ምኽንያት ናይቲ ለውጢ ድማ ካቪዘል ሕጂ ዕድሚኡ 57 ዓመት ብምዃኑ እዩ። እቲ ፊልም ካብታ ቀዳመይቲ ፊልም ፓሽን ኦፍ ክራይስት ድሕሪ ሰለስተ መዓልታት ዘሎ ታሪኽ ስለ ዝጅምር፣ ንዕኡ ወዲ 33 ዓመት ከም ዝመስል ንምግባር ዲጂታል ዲኤጅን ኣዝዩ ብዙሕ ገንዘብ ስለ ዝሓትት እዩ ለውጢ ተገይሩ። እቲ ፊልም ኣብ መጋቢት 2027 ክወጽእ ትጽቢት ይግበር። እቲ ዝገርም ግን እቲ ኩሉ ስቓይ ዘሕለፈ ካቪዘል ድማ ነቲ ካልኣይ ክፋል ብማዕዶ ኮይኑ ክዕዘቦ እዩ።